ኣባላት ክፍለ ሰራዊት 7016 ነበር ብምኽንያት ስርሒት ፈንቅል መበል 30 ዓመት ኣብ ከተማ ምጽዋዕ ዑደት ኣካይዶም ነይሮም። በዚ ምኽንያት ብምግባር ድማ ዝተፈላለዩ ተዘክሮታቶም ይዕሎምና ነይሮም። ከም መቐጸልታ ናይ ዝሓለፈ ሰሙን እውን ንሕጂ እውን ተራ ኣባላት ከቢድ ብረትን ካብተን ኣብዚ ሕጂ እዋን ኣብ ከተማ ምጽዋዕ ከም ሓወልቲ ቆይመን ዘለዋ ታንክታት ውጻእ መዓት ዝኾኑ ተጋደልቲ ተዘክሮኦም ብመልክዕ ዕላል ኣካይዶምልና ኣለዉ እሞ ንምሉእ ምክትታል ናብ ጋዜጠኛ ሙሴ ቦኽረጽዮን ከስክረኩም። መን እዩ እቲ ዝዓበየ ታሪኻዊ ስራሕ ጅግንነት ሰሪሑ ዝስዋእ ዝብል ሰውራዊ መንፈስ ኣብ ኩሉ ተጋዳላይ ዝሰረጸ ባህሊ ተወፋይነት። ስርሒት ፈንቅል እኩብ ተመክሮ ናይቲ ዝሓለፈ ዓወታት ህዝባዊ ግንባር እዩ። ብዘይካዚ ንከተማ ምጽዋዕ ሓራ ንምግባራ ኣብ 1977 ዝተወስደ ስጉምቲ ነቲ ኣብ 1990 ነጻ ከውጽኣ ዝኸኣለ ሓይሊ ህዝባዊ ግንባር እምነ መሰረት እዩ። ኣብቲ ንግሆ ናይ ቦጠለን 1ን ናይ ቦጠለን 2ን ኲናት ኣርሕቕ ኣቢልና ንከታተሎ ስለ ዝነበርና፣ እቶም ልዕሌና ዝነበሩ ሓለፍቲ እንታይ ኣሎ እቲ ምዕባለታት ርእይዎ ነይሮም ክኾኑ ይኽእሉ። ብጭቡጥ እቲ ኲናት ዝረኣናዮ ግን ንሕና ምስ መጻና እዩ። መጀመርያ ካብ ከባቢ ሕርጊጎን ኣጅብን ኢና መጺና። ካብኡ ጎይና ኢና ከኣ ኣብዚ በጺሕና። ተሰሪዕና ኖርማል ጉዕዞ ኣይኮናን መጺና። መጀመርያ ኣብ ሰጣሕ ጎልጎል ሞርታር ገቲሮም ክትኩሱ ዝጸንሑና ናይ እንዳ ኣጋር ከቢድ ብረት እዮም። ክንፉ ሃብቶም ኢኻ ጸኒሕና። ንሕዞ መስመር ወይ ከኣ ንኸደሉ መንገዲ ዘርኣየና ማለት እዩ። እቱ ምስ በልና ዘጋጠመና ነገር እንድሕልዩ ግን ዝወደቑ ብጾትና እዮም ኣብቲ ማእከል ካትራመ ጸኒሖምና። እዞም ዝወደቑ ካትራመ፣ ኣብ ካትራመ ወዲቖም ዝጸንሑ ብጾትና፣ ጓሎም ወዶም፣ ሓላፊኦም ተረኦም ብዙሓት እዮም። ሓደ ምስ ክንደይ ረሾ ኣነጻጺርና ክንሪኦ ንኽእል ምእንቲ ክንፈልጥ ግን፣ ካብቶም ኣብኡ ሽዑ ዝወደቑ መራሕቲ ሓይልታት ጥቕስ ኣቢለ ክሓልፍ እየ። ሓደ ከምዚ ዓንተወይ ዝጠቐሶ፣ እቲ ናይ መጀመርያ ዝወደቐ ኣዛዚ ሓይሊ ሚኪኤል እምባፍራሽ ዳምር ወዲ እምባ እዩ። ድሕሪኡ ሃይለ ወዲ ቀሺ፣ ቃቕብዳ ማለት እዩ። ደሓር ዓንደብርሃን ተስፋዝጊ፣ ገብረሂወት፣ ገባር ጸሊም ንብሎ እዩ። ኣብ መወዳእታ ኸኣ ካሕሳይ ተኽለሚካኤል ወዲ ሳበ። እዘን ኣሃታ እዚአን ክዋግኣ ከርፍዳ ከለዋ ዝኾነ መታኾሲ ቦታ ኣይነበረን። ውግእ ከም ንቡር ውግእ ካብ ዕለት 8 ጀሚርና ክንመጽእ ከለናስ መስርዕ ትግደም፣ ጋንታ ትግደም፣ ሓይሊ ትግደም፣ ሰብ ውግኣካ፣ ሰብ ስውኣካ፣ ጸላኢኻ እንዳቐተልካ ኸኣ ትኸይድ። ኣብዚ ውግእ እዚ ክንኣቱ ከለና ግን ከምዚ ዓይነት ባህርን ጠባይን ኣይነበሮን። ናይ ውግእ ባህሪ ኣይነበሮን። እተን ዝነበራ መጸግዒ ሓደ ሓደ ናይ ፓሎ መጸግዕታት ስለ ዝነበራ፣ እታ መጀመርያ ዝረኸብናያ፣ ስለምንታይ ናብኡ ኣላጊስና፣ ከመይ ኢልና ነጢርና ኣቲና እውን ተገዲድና፣ ተረፍ ካብቶም ዝወደቑ ኮይንና፣ ተገዲድና ዝኣተናዮ እዩ። ሓንቲ መጸግዒ ጥራሕ ጸኒሓትና፣ ወዲ ህንጻን ምልክቱን ዝሓዛ። እዛ ቦታ እዚኣ ተታሒዛ ስለ ዘላ፣ ዝኾነ ሰብ ከተጸግዕ ኣይትኽእልን እያ። ከምቲ ሓደ ኣደ እግሪ መሬት ዲና ንብሎ፣ እንዳሰጎማ ክኸዶ ዝጸንሓቶም ቦጠለንታት እውን ኣይኮነን ኣካይዳ ነይሩ። ከም ዘለዎ ሰለስቲኡ እቲ ሓይሊ ጸሊም ጽርግያ የማን ጸጋም ከይበለ፣ ንድሕሪት ከኣ ከይጠመተ፣ ንዝወድቕ ከየልዓለ ክቕጽል ከም ዘለዎ ጥራሕ እዩ ተገይሩ። ንህቢ ካብ ሰፈሩ ፋሕ ምስ በለ፣ ክነኽሰካ እንተመጺኡ፣ ሽሽ እንዳበልካ፣ እንዳኣለኻ፣ እንዳተነኸስካ ክትከይድ ትኽእል ኢኻ። ጺጽ ናይ ጥይት ልክዕ ድምጺ ናይ ንህቢ ዝጥዕም ግን ሰብ ከምዚ እንዳገበረ እዩ ዝወድቕ፣ እናወደቐ ኣብ ባሕሪ ጸምበለል እንዳበለ ነቲ ኲናት ቀጺልዎ። ኣብዚ እቲ ዘገርም ነገር እንድሕር ሃልዩ፣ ሚኪኤል እምባፍራሽ ናይ መጀመርያ ዝወደቐ መራሕ ሓይሊ እንድሕር ንብል ኣለና ኮይንናስ፣ እቲ ናይ መወዳእታ ኣብ ከናለ ዝበጽሐ ሰብ፣ ደሓር እውን ርግጸኛ ኣይኮንኩን እምበር፣ ሬስኡ እውን ኣይተረኽበን። ወዲ ሓፍቱ እዩ፣ ሻፍለይ ንወዲ እምባ። ካብቶም ዝወደቑ መራሕቲ ሓይልታት ከኣ፣ እቲ ዝቐረበ ነጀው ዝተሰውአ ካሕሳይ ወዲ ሳበ እዩ። ስለዚ እዞም ንብሎም ዘለና ሓሙሽተ መራሕቲ ሓይልታት ንጽብጽቦም ዘለና፣ ነፍሲ ወከፎም ክንደይ መራሕ ጋንታ፣ ክንደይ መራሕ መስርዕ፣ ክንደይ ተራ ኣባል ብፅሒት ወሲዶም እዮም ሓሊፎም ኢልና እንድሕር ክንዛረብ ኮይና ክብድ ዝበለ እዩ መስዋእቲ ናይዚ ቦታ። ውግእ ስጋለት ቀጣን ዕለት 11 ጀሚሩ ኣብቂዑ እዩ። ተወዲኡ ኸዓ ዕለት 11 እዛ ዘለናያ ቦታ ተታሒዛ እያ። ጸላኢ ብሞራል ክዋጋእ ኣብ ዘይክእለሉ ደረጃ ነቲ ድሒሩ ዝመጸ ኲናት ከኣ ወይ ክማረኽ ወይ ክቕተል ወይ ኣብ ባሕሪ ጸምበለል ክብል ዝጽበየሉ ዝነበረ ሰዓት እዩ። በዓል ወርቂ ጋሽ ራራኤ ቦኽሪ ዕምባባ ኤሪትራ በራሪ ሰማይ ኣሞራ ኣርሓ ኩላቶም ኣንበሳ። ንገጅፍ ሓይሊ ጸላኢ በቲ ምጡን ንኡስ ዓቕሚ ህዝባዊ ግንባር ሓቦ ዝሰነቐ ሰራዊት ክሰዓር ይኸብድ እዩ። እቲ ፍጻመ ግን በቶም ምዑታት ተጋደልቲ ብዓወት ተዛዚሙ። ህዝባዊ ግንባር ንተራ ኩሎም ዜጋታት ብማዕረ ብምግንዛብ ስታፌኦም ንኸረጋግጹ ብዙሕ ዕድላት ፈጢሩ። ኣበርክቶኦም ድማ ዕዙዝ ከም ዝኸውን ገይሩ። እቲ በጀካና ከም ኤርትራውያን ካልእ ክውንኖ ዘይክእል፣ ድሕሪ ሕጂ እውን ክድገም እንድሕር ዝከኣል ኮይኑ፣ በጀካ እዞም ኤርትራውያን ካልእ ክንደግሞ ዘይንኽእል፣ ኣብ ከምዚ ዓይነት ጸቢብ መንቀራቕሮን ህይወትካ ከፊልካ ናጽነት ከተምጽእ ምብጃው ዋንነትና ስለ ዝኾነ፣ ካልእ ከኣ ክደግሞ ዝኽእል ስለ ዘየለን፣ ነዚ ንምምጻእ እቶም ዝወደቑ ኣጆኹም ሕለፉ ኢሎም ምእንቲዛ ሕጂ ነዘንትወላ ዘለና ታሪኽ ዝሓለፉ ብጾትናን ዕለት 16 ጸላኢ ስዒርናዮስ ኣብዚ ቦታ እዚ ብዙሕ ውግእ ኣየጋጠመናን። ንዓና ውግእ በዚ የማንና በዚ ጥምቶ ዘሎ ከኣ ማለት የማነይ ንዓይ ብኡ ጥራሕ እዩ ነይሩ። ስለዚ ኣብዚ ጸቕጢ ንምፍጣር ዝገበርናዮ እዩ። ጸላኢ ግን ተሳዒሩ ምዃኑ ይፈልጥ ስለ ዝነበረ፣ ከም ተሳዕረ ከኣ ኣረጋጊጹ ስለ ዝፈለጠ፣ ተዳልዩሉ እዩ ጸኒሑ፣ ሓሲቡሉ እዩ ጸኒሑ። ጭሕምኻ ክትለጺ፣ ሰበይቲ ክትመስል፣ ቆልዓ ክትሓዝል፣ ዘንቢል ከተንጠልጥል፣ ቀምሽ ክትክደን፣ ካልእ ኩሎም ኣንስተይቲ ትገብሮም ነገራት ጌርካ ተመሳሲልካ ክትሓልፍ ምድላይ ዘርኣይዎ ጠባይ ናይ ኣቐዲሙ ዘጋጠሞም ናይ ስዕረት ኩነታት እዩ። እቲ ካልእ ብዝርዝር ክገልጾ ዝጸንሐ፣ እቲ ደጊመ ክብሎ ዝኽእል ነገር ግን፣ ኣብዚ ዝተሰርሐ ቅያ፣ ኣብዚ ዝተሰርሐ መስተንክር፣ ጓልና ወድና በጀካ እዞም ኣብዚ ዘለናን ኤርትራውያን ምዃንናን ካልእ ክውንኖን ክደግሞን ዘይክእል ምዃኑ ዝኽርታተይ ብኸምዚ ጥራሕ ክገልጽ ዝኽእል። የቐንየለይ። ውሩድ ገምበል ናይ ህዝብና፣ ወረ ኣለኒ ጎሚዳ፣ ኣዲኻ ኣንበሳ ወሊዳ፣ ኣለኒ ጎሚዳ። ህዝባዊ ግንባር ካብ ኣብራኽ ህዝቢ ወጺኡ፣ ብውሁድ ጥርናፈ ብሓባር ነቒሑን ኣንቂሑን ናጽነት ኣምጺኡ። ህዝባዊ ግንባር ንጾታዊ ማዕርነት ኣሚኑ፣ ንመሰላትን ማዕርነትን ኩሉ ቀጸላታት ሕብረተሰባት ኤርትራ ንምርግጋጽ ጽዒሩ። ተራ ነፍሲ ወከፍ ዜጋ ኣብ ምምጻእ ነጻነት ክዓዝዝ ተቓሊሱ። ኣብ ስጋለት ምስ መጻና፣ ካብዛ ሕጂ ተሰሪዕና ዝተበገስናላ እያ እታ መበገሲት ነይራ። መጀመርያ ሰለስተ ታንክታት ናይ የማነ ቁፍሪላ ኣዛዚ ሓይሊ፣ ናይ ተኽሉ ዳሞ ኣዛዚ ሓይሊ፣ ናይ ወዲ ባሻይ ኮማንደርን መራሕን ናይታ ታንኪ እየን መጀመርያ ሰጊረን። ንሳተን ከኣ እታ ናይ ተኽሉ ዳሞ ኣዛዚ ሓይሊ ዘለዋ ማጉላ ዝበሃል ኮማንደር ናይታ ታንክን እዚ መራሒኣን ኣብዛ ቅድሜና ዘላ እንዳ በረድ ኢና ንብላ ኔርና ሽዑ። ኣብኣ ኮይኑ ዘሸግር ዝነበረ ዙ 23 ጸቒጡ ኣብኡ ከሎ ሓምሽሽዎ። ምናልባት ኩልና ኣብ ልብና፣ ኣብ ሓንጎልና፣ ኣብ ኩሉ ስምዒታትና ዘሎ ስለ ዝኾነ ርኢናዮ ኔርና ንኸውን ኢና። ናይ ወዲ ባሻይን ናይ የማነ ቁፍሪላን ግን ነጀው ከይሰገራ ከለዋ ምስ ቀረባ ተቓጺለን። ብድሕሪኡ ሰለስተ ታንክታት ኢና ንብገስ። እተን ሰለስተ ታንክታት ሓንቲ ናይ በርሀ ምሕረተኣብ ሓሽሽ፣ ሓንቲ ናይ ጀማል ስሌማን ኣዛዚ ሓይሊ፣ ክልቲኦም ኣዘዝቲ ሓይሊ ማለት እዩ። ሳልሰይቲ ኣነ ሒዘያ ዝነበርኩ ከም ኣዛዚ ሓይሊ ኮይነ እየ። ምስዘን ሰለስተ ታንክታት እዚኣቶም እዞም ሕጂ ክገልጽዎም ዝጸንሑ ናይ ናትኩም ኣሃዱ ናይ እንዳ ሰብዓ ምሳና እዮም ተበጊሶም። እዘን ሰለስተ ዝተበገሳ ታንክታት ከኣ እታ ናይ በርሀ ሓሽሽ ኣዛዚ ሓይሊ በዛ ኪኖዛ ንሪኣ ዘለና ገዛ ሊነው ተጠውዩ እንዳ ዓሳ ኢና ንብሎ ኔርና ሽዑ። ኣብኣ ኮይኑ ዘለዎ ዕጥቂ ክሳብ ዝውድእ ኣብኣ ኮይኑ ተታኺሱ። ናይ ጀማል ሲለማን ብቕድሚ እዛ ቶታል ድያ ገለ ትመስል ኣብዚ ዘላ ኣብኣ ስግር ክትብል ምስ በለት ባይታ ምስ ረገጸት ንሳ እውን ተቓጺላ። እታ ኣነ ዝነበርኩዋ ታንኪ ኸኣ ናይ 5 6 ሜትሮ ዝኾኑ ዝተረፈ እያ ትቃጸል። እቲ ናይ ታንክታት ኩነታት ኣብዚ እዩ ዝውድእ። ኣነ ሓንቲ ብተዘክሮታት ዘለኒ ኣብዚ ክገልጽዎ ዝጸንሑ ናይዚ ኣጋር ሰራዊት ተወርዊሩ ምስ ተበገሰ፣ እቲ ተወርዊሩ ዝብገስ ዝነበረ ሰራዊት ዝበዝሐ እናወደቐ እናወደቐ ምስ ከደ፣ እቲ ንቕድሚት ገጹ ዝውርወር ዝነበረ እናወሓደ ይኸይድ። ኣነ ኣብ ዝኽረይ ብመሰረቱ ዘየሕከኽ ቀጻሊ ክሳይ ዝገብረኒ፣ ሓደ ብጻይ ብጸጋም ወገን ናይታ ጽርግያ ጫፍ እናጎየየ ከሎ ምስ ተወቕዐ ናብቲ ባሕሪ ኣትዩ። ኣብቲ ባሕሪ ምስ ኣተወ ሓደ ካብቶም ኣብቲ መሬት ተወጊኡ ተዘርጊሑ ዝነበረ እናተሰሓገ ክስሕቦ ኢሉ ምስ ፈተነ ንገዛእ ርእሱ ተወቒዑ ኣብቲኣ ባሕሪ ኣትዩ። መስኪኑ እዩ ጽንዓትካ፣ ወረኻ ኣለኒ ጎሚዳ፣ ኣዲ ኣንበሳ ወሊዳ፣ ወረኻ ኣለኒ ጎሚዳ። ዓርጣማት መንእሰያት ዝተኸፍሉላ ሃገር ሓበን ጀጋኑ ኮይና ትነብር። በዚ ኸኣ ክብሪ ናይዛ ሃገር ብዙሓት መዳርግቲ ከም ዘይብሉ እዩ መዛግብቲ ታሪኽ ዓለምና ዘረጋግጽ። እቲ ኣብ ዝኽረይ ፈጺሙ ዘይሕከኽ፣ ኣብታ ጽርግያ ብምሉኦም ወዲቖም እናረኣየት ሓንቲ ብጸይቲ፣ ንሕና ጠጠው ኢልና ንትኩስ ኔርና፣ ቡምባና ወዲእና ኢና፣ ወላ ትቃጸል ቡምባና ተወዲኡ፣ 3000 ዝኾና ጥይት ግሬኖፍ ተሪፈናና፣ ንሰን እውን ተወዲኤን፣ 16 ቡምባ ኢድ ከኣ ነይረን፣ ንሰን እውን ተወዲኤን እየን። እዛ ብጸይቲ እዚኣ ሕጂ ንቕድሚት እያ ትኽ ኢላ ቀጺላ። ንየማን ናይታ ታንክና ምስ በጽሐት ኣብኣ ወዲኣ። ምስቶም ናብቲ ባሕሪ ወሪዶም ተጸጊዖም ንቕድሚት ገጾም ክፍትኑ ዝሓስቡ ዝነበሩ ኣይወረደትን። እቲ ዘገርም ግን ሓንቲ ብጸይቲ ምናልባት ካልኣያ ነይርዋ ኣይረኸብናዮን ክብል ጸኒሑ። ኣብዛ ኪኖዛ ቶታል ነዚ ኩሉ ባሕሪ ወዲኦም ዝወደቑ ብጾቶም ሓሊፎም ተጸጊዖም ነይሮም። ክልቲኦም ብሓደ ተደሪቦም ኣብኣ ተጸጊዖም ነይሮም። እታ ብጸይቲ ሕጂ እንታይ ትብለና ነይራ? ንርእሳ ጅግና፣ ንርእሳ እዚ ኩሉ ሓሊፋ ሰጊራ ከተብቅዕ፣ ኣቱም ጀጋኑ ኣጆኹም። እንታይ ክሕግዘኩም? ባንደጅ ዶ ክድርብየልኩም? ገለ እናበለትሲ፣ ንገዛእ ርእሳ ኣብቲ ህሞት እቲ እናሃለወት ከላ፣ ንዓና ከተተባብዕ ኢላ ትህቦ ዝነበረት ቃላት ብመሰረቱ ኣነ ካብ ሓንጎለይ ኣይሕከኽን እዩ። ስለዚ እቲ ዝነበረ ኩነታት ናይዞም ብጾት እዚኦም እቲ ዘገርም ክጠንን ከሎ ሓደ ሰብ ክጎይ ከሎ ክውርወር ከሎ ንእግረ መገድኻ ሰብ ኣብ ልዕሊ ሰብ እናተደረበሲ እቶም ተረፉ ውሑዳት እናኾኑ እዮም መወዳእታ ተሪፎም። ስለዚ እቲ ተዘክሮታት ኣብዚ ኣሕጽር እንተበልኩ ይሕሸኒ። የቐንየለይ። ህዝባዊ ግንባር ሓያል መሪሕነትን ኣወዳድባን ብምኽታል፣ ኣጋር ሰራዊት፣ ቁጠባ፣ ኤምዳድ፣ ስለያ፣ ሃንደሳ፣ ሓይሊ ባሕሪ፣ ዜናን ኣካላት ስነዳን ወዘተ ካልእ ብዙሕን፣ ኩሉ ኣብ ሓደ ዕላማ ብሓደ ህርመት የሳትፍ ነይሩ። ስርሒት ፈንቅል ድማ እኩብ ድምር ናይ ዝተፈላለየ ኣሃዱታት ህዝባዊ ግንባር እዩ። ኣርሓ ኩላቶም ኣንበሳ፣ እዛ ለምለም ዓደይ ኣንበሳ፣ ኣንበሳ። ባይታዊ ትርኢትኪ መንእሰያትኪ።